ሰላም ሰላም ተኸታተልቲ ማኪ ሚድያ፣ ንለማዓንቲ ሕጽር ዝበለት መምሃሪት ዝበልክዋ ዛንታ ሒዘልኩም ቀሪበ ኣለኹ። ሰናይ ምክትታል። ሳምራዊት ይበሃል። ኣዝየ ምልክዕቲ እየ። ቁመተይን መቐመጥየን ዓይኒ ደቂ ተባዕትዮ ዝሰርቁ ብኹረ ለሚን ዝመስሉ ኣጥዋተይን ምስ ምልኦ ከናፍረይ ስምዒት ደቂ ተባዕትዮ ብቐሊሉ ናይ ምንቅስቓስ ተፈጥሮኣዊ ሓይሊ ኣለዎም። ብጽባቐ ተፈጥሮይ ተማሪኹ ንወሲብ ዘይምነየኒ ወዲ ዳርጋ የለን ክበሃል ይከኣል። ኣነ እውን ዘለኒ ጽባቐ ተጠቒመ ብዙሓት ኣብ መርበበይ ብምእታው ብወሲብ ከዕብዶም ክኢለ እየ። እቲ ዝገርም ድማ ክሳብ ሕጂ ጾታዊ ርክብ ካብ ዝፈጸምኩሎም ኣወዳት ዋላ ምስ ሓደ ካልኣይ ግዘ ርክብ ፈጺመ ኣይፈልጥን። ንምንታይሲ ድሕሪ ርክብና ብጣዕሚ ስለ ዘጽልኡኒ። ኣይኮነን ዶ ንኻልኣይ ግዘ ሓቢረዮም ክድቅስ፣ ንኻልኣይ መዓልቲ ዓይኖም ክርኢ ኣይደልን። ናይ ሕጂ ግን ፍልይ ዝበለ እዩ ገጢሙኒ። ሰላም ኣዝያ ዝፈትዋ መሓዛ እያ። ምስ ሰላም ዕርክነትና ካብ ብቑልዕነትና ስለ ዝጀመረ ኣዚና ንተኣማመንን ንከባበርን ኢና። ምሽጥር እውን ሓቢኣትኒ ኣይትፈልጥን። ኣነ እውን ከምኡ። ሰላም ኣዝያ ትፈትዎ ዳንኤል ዝበሃል ኣፍቃሪ ኣለዋ። ዳንኤል ሕብሪ ገጹ ናብ ጸሊም ዘዘንበለ ንውሕ ዝበለ ጉልበተኛ ተፈታዊ ወዲ እዩ። ናይ ዳንኤል ተኽለ ሰውነት ካብቶም ኣነ ንድሌተይ ዝሓርዮም ኣወዳት እቲ ቀዳማይ ምርጫ እዩ። ኮይኑ ግን ናይ መሓዛይ ኣፍቃሪኣ ስለ ዝኾነ ዋላ ሓደ መዓልቲ ብኻሊእ ሓሲበዮን ተመንየዮን ኣይፈልጥን። ሎማዓንቲ ናይ ሰላም መሓዛይ ልደታ እዩ። ብምዃኑ ድማ ድምቕ ዝበለ ምድላው ተገይሩ ክነኽብረላ ኢና። ኣነን ዳንኤልን ተመኻኺርና ንሰላም ሰፕራይዝ ወዲእና ኢና። እቲ ምድላው ድማ ኣብ ሓደ ዓብዪ ተፈላጢ ሆቴል እዩ። ሰላም እቲ ዘቀራረብናዮ ነገር ኩሉ ምስ ረኣየት ኣዝያ ተሓጎሰት። ሓቢርና ድማ እቲ በዓል ክነኽብሮ ጀመርና። እምበኣር ኣብዚ ሰዓት እዚ እዩ ዘይሓሰብናዮ ነገር ዝተፈጠረ። ኣነን ዳንኤልን ብተደጋጋሚ ሓቢርና ንድንስ ነይርና። ዳንኤል ሒዙኒ እንትድንስ መቐመጥየ፣ ክሳደይ፣ መዓንጣይ እናነኻኸአ ስምዒተይ ዝቕስቅስ ተግባራት ምፍጻም ጀመረ። እዚ ክኸውን ኣነ ሕጉስቲ ኣይነበርኩን፣ ግን ድማ ውሽጠይ ንዳኒ ክርሕቆ ኣይደለየን። ውሽጠይ ገለ ዓይነት ስምዒት ክወረኒ ጀሚሩ። ሰዓት ንሰዓት እናተክአ ከውታ ለይቲ ኸደ። ሰለስቴና ዳርጋ ሰኺርና ኢና። ኣነን ዳንን ሕጂ እውን ሓቢርና ምድናስ ደው ኣይበልናን። ኣብዚ ግዘ ዳኒ ናብ ክሳደይ ማለት እውን ናብ እዝነይ ጽግዕ ኢሉ፣ "ዕድል እንተሂብክኒ ልዕሊ ማንም ወዲ ከሐጉሰኪ ይኽእል እየ" ክብል ሕሹኽ በለኒ። እዝነይ ዝሰምዖ ክኣምን ኣይከኣለን። ኣመና ደንገጽኩ። ውሽጠይ ክፈርሕ ጀመረ። ናይ ታሕጓስ ዋላስ ናይ ጽልኢ ፍርሒ ክርድአኒ ኣይከኣለን። ካብቲ ሆቴል ድሕሪ ምውጻና ናብ ናይ ሰላም ገዛ ኣምራሕና። ኣነ ዋላ እኳ ንገዛይ ክኸይድ እንተደለኹ፣ ሰላም ግን፣ "ኣይ፣ ሎሚ ናተይ መዓልቲ እዩ፣ ስለዚ ሓቢርና ኢና ንሓድር" ስለ ዝበለትኒ፣ ተወሳኺ መደቀሲ ስለ ዘሎን ሓቢርና ንኽንሓድር ወሲነ። ሓቂ ሓይሽ፣ ኣነ እውን ምስ ዳኒ ኣጋጣሚ ኣበይ ክረክብ እንዳበልኩ ነይረ። እቲ ኣጋጣሚ ዝተመቻቸወለይ ይመስል። ዳኒ ክሳብ ሕጂ ንዓይ ምጥማት ደው ኣየበለን። ደጋጊሙ ይጥምተንን ይጠቕሰለይን። ቁሩብ ኣምሺና ነናብ መደቀሲና ኣተና። ኣነ እውን ናብ ሓደ ሰርቪስ ኣትየ ንበይነይ ደቀስኩ። ኮይኑ ግን ድሕሪ 10 ደቂቓ እቲ ዝደቀስኩሉ በሪ ተንኳሕኮሐ። ግምተይ ዳኒ ስለ ዝነበረ ቅልጥፍ ኢለ መን እንትብል፣ ሰላም ኣነ እየ ሳምሪ ክፈትኒ በለትኒ። ክሕጎስ ጀሚሩ ዝነበረ ውሽጠይ እናሓረቐ ከፈትኩዋ። ዓይነይ ዝረአዮ ግን ክኣምን ኣይከኣለን። ሰላም ናባይ እንትትመጽእ ሙሉእ ብሙሉእ ጥራሕ ዝባና ነበረት። ብድንጋጸ ኢሂ ሰላም እንታይ ደኣ ናይ ደሓን ዲኺ እንትብላ ኣይ ንለማዓንቲ ምሳና ዘይትድቅሲ በለትኒ። ድኽም ብዝበለ ድምጺ ሰላም እንታይ ትብሊ ኣለኺ ክርድአኒ ኣይከኣለን በልክዋ። ሰላም መሊሳ መልሲ ኣይሃበትንን። ሃንደበት ክሳደይ ብምሕቋፍ ከንፈረይ ክትስዕመኒ ጀመረት። በቃ ናብ ካሊእ ዓለም ውሽጢ ኣተና። ኣነን ሰላምን ኩልሻብ ንገብሮ ነበርና ነገር ሃንደበት ኣብ ዘይሓሰብናዮ ሰዓት ክንፍጽሞ ክነትግብሮ ጀመርና። ሰላም ኣፍቃሪ ኣለዋ። ኣፍቃሪኣ ግን ከምዚ ከም ትገብር ምንም ዝፈልጦ ነገር የለን። ኣቐድም ኣቢለ ከምቲ ተዛረብኩኹም ምስ ወዲ ተባዕታይ ንሓደ መዓልቲ እንተደቂሰ ብጽባሒቱ ክሪኦ ኣይደልን ኢለ ነይረ። ምኽንያት ናይዚ ድማ ጓል ኣንስተይቲ ንዓይ ምስ ትመስል ስለ ዝለመድኩ እዩ። ኣነን ሰላምን ኣብ ዓብዪ ስምዒት ውሽጢ እንከለና እናተሰዓዓምና ኣጥዋትና እናተደራርስና እንከለና እቲ በሪ እንተይዓጸናዮ ስለ ዝነበረ ኣብቲ ሽዑ እዋን ዳንኤል እውን ናባና መጸ። እንታይ ይካየድ ከም ዘሎ ደጊመ ክሓስቦ ፍቓደኛ ኣይነበርኩን። ግና ኣዝየ ኣብ ጥልቀት ዘለዎ ስምዒት ሓጓስ ጥሒለ ኣለኹ። እታ ለይቲ ንሳ ኣመና ደስ ኢሉኒ ሓደረ። ድሕሪ እዛ ምሸት ካልኦት ደቂ ተባዕትዮ ንዓይ ቦታ የብሎምን። ቅድሚ ሕዚ ኣነ ንዕኦም ቦታ ኣይነበረንን። ሕዚ ግን ኩሎም ደቂ ተባዕትዮ ንዓይ ክብሪ ይኹን ፍቕሪ የብሎምን። ኣነን ሰላምን እዚ ተግባር ብምፍጻም ድማ ኣዝዩ ኣብ ከቢድ ሕማቕ ልምዲ ኣቲና ንርከብ። ሰላም ሰላም ተኸታተልቲ ማኪ ሚድያ፣ ንለማዓንቲ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ኣብዚ ቻናል ሓሳብ ርእይቶ እንተ ደኣ ሃሊኩም ኣብ ናይ ኮመንት መጽሓፍ ቦታ ሓሳብኩም ክትገድፍሉ ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ግበርዎ፣ ላይክ፣ ሼር ከይትርስዕዎ። የቐንየለይ። ብቐጻሊ ብኻሊእ ዛንታ ክሳብ ንራኸብ ደሓን ኩኑ። ቻው።